ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻነል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻነል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። መኻፍቶ ኣፋ ስና መቐመጫኣ እንክጥምታ ስንፍንፍ ኢለ ይቐልል። ኣብ ውሽጠይ ሆያ ሆየ ተወሊዑ የንበግብግ። ክፈትዋ ክሓስብ ርእሰይ ኣብ መንገዲ ኣርባዕተ ተደርበያ ሸይጣውንቲ ክቐልዕዋ ይረኣየኒ። ኣድህቦይ ኣጥፊአ ክሓልማ እንክሓድር ቀለበተይ ዝልቕልቕ ትብለኒ እሞ ብዝሙት ይሰዓር። ኣድማስ መቃልሕ ውርደተይ ከገማድሕዎ መላእኽቲ ኣብ ካልኣይ ምጽኣት ከየብጽሑ ብዳርባ እምኒ ክቐትሉኒ ብልጭታ ጥፍኣት ይቕጅሐኒ። ምድራብ ኣብ ሓደ ርእሲ ሓደ ምውሳኽ፣ ሳልሰይቲ ራብዐይቲ ምጭራሕ፣ ጥዑም ድዩ ኣይጥዑምን ገና ኣብኣ ክፍትኖ። ግና ትብዓት ረኺበ። ንሳ እውን ተቢዓ። ጽበት ከናፍርኪ፣ ሙት ከብዲ ኢድኪ፣ ምግፋሕ ናይ ግሎኺ ኣየምንኩስን እዩ ኢለያ። ተራ ወደሳ ኣይነበረን። ሸምጣ ሒዘ፣ ጸጸኒሑ ዝበርሕ ፍሽኽታኺ፣ ዘይትበቅዮ ክንደይ ተዓዲልኪ። ምስ ምኽፋቱ ባህታ ዝነዝሕ፣ ተወሊፈ ከይሓምም ይፈርሕ። ህይወት ሕልሚ እያ እንትብል ደራፊ ናይ ግርማይ ዓንዶም ወሊዐ ሳዕስዓ። ሳዕስዒት ኣይትኽእሎን እያ። ኣነ ይወሳወስ፣ እንተ ንሳ ግና ከም ሓወልቲ ደሪቓ ትዕዘበኒ። በዓል ቤተይ ኣዝዩ ናጽነታዊ እዩ። ዘይከም ኣንስቲ መሓዙተይ ኣይጨቃጨቐንን። ኣበይ ሓዲርኪ፣ ምስ መን ውዒልኪ፣ ምስ መን ጸኒሕኪ ኢሉ ኣየዋጥረንን። ካብዚ ሓሊፍዎስ ከይጽምወኪ መሓዙት ኣብዝሒ፣ ምብጽጻሕ ፍተዊ። ጭንቕ ክብለኪ እንተሎ ትኣምንዮ ሰብ ተማሊእኺ ቤት መስተ ጭፈራ ቤት እተዊ እዩ ዝብለኒ። ነዊሕ ተዘርዚራ፣ ዝኾነን ዘይኮነን ተዛሪባ፣ ተዳሂላ ምንባራ ወታዕ ቃላታ ኣቃሊዖምላ። ኩሉ ነብሳ ርሒጻ፣ እስፒል ጫማኣ ዛዕዛዕ ዝብል ረሃጽ ከብዲ እግራ ረጊጹ ሸታሕታሕ ኣበላ። ካብ ምውዳቕ ኣነ ድሒነያ፣ ኣብ ነብሰይ ኣዕሪፈ ኣድሒነያ። ትብዓት ንክኾና ናብ መስተያት ገዛና ጥሚተ ብድሕሪኣ መጽየ ሓቖፍኩዋ። የግዳስ ነብሰይን ነብሳን ተጣሚሮም ኣብ ፊታ ቆይሞም መሊሶም ኣጃጀውዋ፣ ክትፈርሕ ገበርዋ። ነብሰይን ነብሳን ኣብ መስትያት እንትትርኢ ልባ ፈሪሑ ሰንቢዳ። ብሕርቃን እውን ከምዚ በለትኒ፣ "ኣይተርእየኒ ነዛ ጓል እዚኣ፣ ጽልእ ኣቢለያ ኣለኹ" በለት ንነብሳ ኣብ መስትያት እናረኣየት። ንነብሳ ምዃና እዩ። ከመይ ጌራ ኣብ ከምዚ ሓጢኣት ወዲቓ ገሪሙኒ ኣሎ። መንከሳ ሰበረት። ኣነስ እንታይ ስኢነ ክበሃል እየ? እንታይ ጎዲሉኒ እየ ምድራብ ለሚደ? ስለምንታይ በዓልቲ ሓዳር እንከለኹ ምሳኻ ለሚደ? በለት። ፍቕሪ፣ ፍቕሪ በልኩዋ። ንሓጢኣትና ምኽንያት ፈጢረ ሓባበልኩዋ። በዓል ቤትኪ ካባይ ንላዕሊ ዘፍቅረኪ ኣይመስለንን ጠበርኩዋ። ግና እቲ ሓቂ ዘይኮነን። ምፍቃር ደኣ ልዕሌኻ የፍቅረኒ። እዚ ኩሉ እምነት፣ እዚ ኩሉ ናጽነት፣ እዚ ኩሉ ሓልዮት ስለ ዘፍቅረኒ እንድዩ ዝገብሮ። እንተስ ሓቂ ስዒርዋ፣ እንተስ ፈጣሪ ክትጥብር ናይ ልባ መስከረት። እቲ ዝልእኸልኪ ገንዘብ፣ ዝህበኪ ሓልዮት፣ ዘሕድረልኪ እምነት፣ ክዕድገሉ እንዶ ግደፍዮ፣ ክገዝኣኪ በልኩዋ ስነይ ነኺሰ። ደፋር!" ካብ ፊት መስተየት ናብ ፊተይ ጥው ኢላ ደፋር ኢላ ጸሪፋ ኣብ ገጸይ ጡፍ በለትለይ። ብጽብጽ በዓለገ፣ በጊዕ ዕዳጋ ኮይነስ ክትዕድገኒ? ኣሕ፣ ምዃን ሓቅኻ ኢኻ። ዘይሕጅስ ተዓዲገ እየ ዘለኹ። ኣንታ ስዲ ሸይጣን፣ ብኽንደይ ኢኻ እሞ ዓዲግካኒ? ብኽንደይ ዋጋ ገዚእኻኒ? ብጥርሑ ምሽ? ብዜሮ ሓቀይ? ኣብ ገጸይ ዝተፍአቶ ምራቓ ብመልሓሳ ኣልዐለቶ። እንታይ ኮይነ እባ ዘፍቀርኩኻ? እንታይ ስኢነ? ክሳደይ ሓኒቓ ኣውደቓትኒ፣ ናብ ዓራት ደርበየትኒ። ብኽልተ ኢዳ ኳሌታይ ዓትዒታ ጸቐጠትኒ። እረ እንታይ እየ ኮይነ? እንታይ ይገብር ኣለኹ? እንታይ ዝኾን ዘለኹ? እንዳበለት ናብቲ ዝጸልአቶ ኣብ ልዕሊ ሰብኣያ ምኻድ ናብቲ ዝሙታ ተመለሰት። ሕዚ እውን መሊሳ ምሳይ ጾታዊ ርክብ ፈጸመት። ተደሪብክኒ በልክዎ ኣነ እውን። እምኒ ኣብ ርእሲ እምኒ ተጨራሪሕና ኣለና። ኣነ እውን በዓል ሓዳር እንከለኹ ምስኣ ይድቅስ፣ ጾታዊ ርክብ ይፍጽም። እንተ ንሳ እውን ከማይ፣ ኣነ እውን እምኒ እየ፣ ንሳ እውን ከማይ እምኒ። እምኒ ኣብ ርእሲ እምኒ ተጨራሪሕና ኣለና። ንብዓት ሰዓረኒ። ጸሓፊ ሜሮን ሃብተማርያም። ተራኺት ማይኪ ሚድያ። ሰላም ናይ ማይኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ፈቲኹምዎን ኣመና ተማሂርኩምሉን ዓብዪ ትምህርቲ ከም ዝረኸብኩምሉን ኣይጠራጠርን። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንዕድም። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት እንተ ደኣ ሃሊኹም ብውሽጢ መስመር ክተዘራርቡና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም። ሰሰናይ ንኹላትና። ቻው።